راديو إيرنا ناصع ድምፂ ኤርትራውያን ዕለታዊ ዜና ኣብ ኢትዮጵያ ክልል ኣምሓራ ንሓያሎ መዓልታት ዝቐጸለ ግጭት ምልሻታትን ሰራዊት መንግስትን ከም ዝሃድአ ተሓቢሩ ብፍላይ ኣብ ከተማታት ጎንደር፣ ባህር ዳር፣ ደብረ ብርሃን፣ ላሊበላን ኣብዚ እዋን ዝብታንክታትን ድሩዓትን ዝተሰነየ ሰራዊት መንግስቲ ኣብ ጎደናታት ተዋፊሩ ከም ዘሎ ዝሓብራ መርበባት ዜና ዝስማዕ ናይ ተኹሲ ምልውዋጥ ግና ከም ዘየለ ኣስሚረናሎ። ملشات أمحرا كبز بسحة عبيت كتماتات نيت كلل كم سحبو زرقاقتو نعين مسخاكر بوغنوم توخس هادي يكوان تلو داقم كي جوهر سقات كم زلوهم حبيروم أب كتماتات كوندرن بحر دارن هزماد هرقات كم سفنة زقلت زلو من قد داير إثيوبيا دما نابتن كتماتات أبقاريت أوزز أنحان أي موقعزيا براتات كم تجمرة قليتو انتخونا أبز بسحة كفال نيت كلل أقلقلوتات تليفونن إنترنتن كسابز أوان تقاريتو خمزليو زدكاس ኣብ ክልል ኣምሓራ ዝካየድ ዘሎ ግጭት ኣብ ልዕሊ ሰብን ንብረትን ዝወረደ ጉድኣት ዛጊት ብዝርዝር ኣይተገልጸን። ኣብቲ ክልል ብሰንኪ ዘጋጠመ ምፍራስ ፀጥታ ንሽዱሽተ ዋርሕ ዝጸንሐ ናይ ህፁፅ እዋን ኣዊጁ ዝርከብ መንግስቲ ኢትዮጵያ ነቲ ግጭት ኣብ ምጉሃር ኢድ ነይርዎ ዝበሎም ኣሽሓት ሰባት ኣብ ቀይዲ ኣውዒሉሎ። ኣብ ሶማል ዞባ ታሕታይ ሸበሌ ኣብ ጎደና ዝተፃወደ ነታጊ ብምፍንጃሩ ብውሕዱ 6 ሰባት ከም ዝተቐትሉን 12 ድማ ከም ዝቆሰሉን ተገሊጹ። ኣመሓዳርቲ ዞባ መሐመድ ኢብራሂም ባረ ንድምፂ ኣሜሪካ ብዝሃቦ መብርሂ ህዝቢ ተመላለስ ሚኒባስ ነቲ ኣብ ፅርግያ ዝተፃወደ ነታጉ ድሕሪ ምርጋፃ እቲ ምፍንጃር ከም ዘጋጠመ ኣረዲኡ። እቲ ኣመሓዳሪ ነቲ ነታጉ ዘፃወደ ኣልሸባብ ክብል እኳ እንተወቐሰ ብወቅዓ ሓላፍነት ዝወሰደ ኣካል ግና የለን። ኣልሸባብ ካብ ብዙሕ ከባቢታት ብሰራዊት መንግስቲ ሶማል ተደፊኡ ይወፅእ እኳ እንተሎ ስትራቴጂያዊ ኣገዳስነት ኣብ ዘለዎም ቦታታት ናይ ድብያ መጥቃዕቲ ምክያድ ግና ኣይሓደገን። ኣብ ሶማል ተዋፊሩ ዝርከብ ልዕሊ 25,000 ብዝሒ ዘለዎ ዓቃብ ሰላም ሰራዊት ሕብረት ኣፍሪቃ ክሳብ መወዳእታ 2024 ካብቲ ሃገር ክወፁ መደብ ተታሒዙ ምህላው ይፍለጥ። መንግስቲ ሶማል ድማ ተመሳሳሊ ብዝሒ ዘለዎ ሰራዊት ብምልማል ንኣልሸባብ ካብቲ ሃገር ጠቕሊሉ ናይ ምፅራግ ውጥን ኣውፂሎ። ባንኪ ዓለም ንኡጋንዳ ዝህቦ ዝነበረ ምወላ ደው ከብሎ ከም ዝወሰነ ተገሊጹ። ሮይተርስ ብዘቕረቦ ጸብጻብ መሰረት እቲ ኣጉራዊ ፊናንሳዊ ትካል ንኡጋንዳ ዝህቦ ዝነበረ ምወላ ደው ከብል ዝወሰነሉ ምክንያት ምስቲ እቲ ሃገር ሓደ ዓይነት ጾታ ኣብ ልዕሊ ዘለዎም መጻምርቲ ዘሕልፈቶ ናይ ሞት መቕጻዕትን ናይ ሕልፈት ማእሰርትን ዝተሓሓዝዩ። ፕሬዚደንት ዮዌሪ ሙሴቪኒ ባንኪ ዓለም ብዝገብሮ ዘሎ ጸቕጢ ኣብ ልዕሊ ሓደ ዓይነት ጾታ ዘለዎም መጻምርትን ዘሕለፈ ውሳኔ ከም ዘይቀይሮ ብ10 ነሓሰ ኣብ ዝሃቦ መግለጺ ኣነጺሩ። ነቲ ካብ ባንኪ ዓለም ክወሃብ ትፅቢት ዝነበሮ ምዋላታት ካብ ካልኦት ኣለቃሕቲ ፊናንሳውያን ትካላት ንምርካቡ ከም ዝፅዕሩ ድማ ኣሚቱ። ባንኪ ዓለም ኣብ ኡጋንዳ ናይ 5.2 ቢልዮን ፕሮጀክትታት ኣብ ምክያድ ይርከብ። እንተኾነ እቲ ባንኪ ወሲድዎ ዘሎ ስጉምቲ ብሕጂ ንዝውሃብ ሓድሽ ምዋላታት ድማ እምበር ነዚ ኣቐዲሙ ኣብ መስርሕ ዘሎ ፕሮጀክትታት ከም ዘይጸሉ ጸብጻብ ሮይተርስ ኣመልኪቱ። ዝኸበርኩም ሰማዕትና ዜና ኣብ ዝተፈጺሙሎ ሬድዮ ኤረና ናጻ ድምፂ ኤርትራውያን